እዚ ድምፂ ራድዮ ኤረና እዩ። ዕለታዊ ዜና። ብሕብረት ኤውሮጳ ተመዊሉ ንስደተኛታት ኤውሮጳ ከይኣትዉ ክኽልክል ዝጸንሐ ትካል ፍሮንቴክስ ባጀት ከይስልዓሉ ኣርቀቕቲ ሕጊ እቲ ሕብረት ወሲኖም። ብማእከላይ ባሕሪ ሰጊሮም ናብ ሃገራት ኤውሮጳ ክኣትዉ ንዝሕልኑ ስደተኛታት ዝተፈላለያ ሃገራት ክገትእ ዝጸንሐ እቲ ትካል ኣብ 2020 ዝተሰልዐሉ ባጀት ብምጥፍፋእን ብልሽውናን እውን ክኽሰስ ጸኒሑ እዩ። ብፍላይ ኣብ ማያት ባሕሪ ሊብያ እንከለዉ ዝግትኡ ስደተኛታት ኣብ መዳጎኒ መዓስከራት ኣብ ዝጸንሕሉ እዋን ኣደዳ ስቓይን መግረፍትን ከም ዝኾኑ ቃል ምስክርነቶም ክህቡ ጸኒሖም እዮም። ፍሮንቴክስ ኣብ 2022 ጥራይ ናይ 900 ሚልዮን ዩሮ ባጀት ተሰሊዑሉ እዩ ዶባት ኤውሮጳ ክሕሉ መዝነት ተዋሂብዎ። ኣብቲ ኣብ ስትራስበርግ ፈረንሳ ዝተኻየደ ዋዕላ ኣርቀቕቲ ሕጊ ሕብረት ኤውሮጳ ብ345 ድምፂ ነቲ ትካል ባጀት ከይስልዓሉ ኣጽዲቖም። ፍሮንቴክስ ካብ ህዝቢ ኤውሮጳ ዝተኣከበ ገንዘብ ተጠቒሙ ንሕጋጋት ሕብረት ኤውሮጳ እናተሓሰ ስቕ ኢልና ክንዕዘብ ሞራላውን ሕጋውን ሓላፍነትና ኣይፈቕደልናን እዩ ክብሉ እዮም እቶም ኣርቀቕቲ ሕጊ መግለጺኦም ዝህቡ። ሕቡራት መንግስታት ኣሜሪካ ዘተ ሰላም ኢትዮጵያ ክቕጽል ብምውሳኑ ብሓጎስ ከም እትቕበሎ ኣፍሊጣ። ጸሓፊ ጉዳያት ኣሜሪካ ኣንቶኒ ብሊንከን ብዓርቢ 21 ጥቅምቲ ብዝሃቦ መግለጺ፣ እቲ ብሕብረት ኣፍሪቃ ዝተማእከለ ዘተ ሰላም ንሶኒ 24 ጥቅምቲ ኣብ ደቡብ ኣፍሪቃ ክጅመር ክልቲኦም ወገናት ብምስምምዖም ሃገሩ ኣብቲ ዘተ ሰላም ልዑል ተስፋ ኣንቢራትሉ ከም ዘላ ሓቢሩ። ንሱ ብተወሳኺ ኣብ ኢትዮጵያ ዝካየድ ዘሎ ኲናት ደው ኢሉ ድሕነትን ውሕስነትን ህዝቢ ብእዋኑ ክረጋገጽ ዘለዎ ትምኒት ገሊጹ። ባይቶ ጸጥታን ውሕስነትን ሕብረት ኣፍሪቃ ብወገኑ ጸብጻብ ኦሉሰጉን ኦባሳንጆ ድሕሪ ምስማዕ ፈደራላዊ መንግስቲ ኢትዮጵያን ህወሓትን ነቲ ዘተ ሰላም ዘለዎም ቅሩብነት ብምርኣዮም ምናልባት እውን ፍረ ክርከቦ ይከኣል ይኸውን ኢሉ። ኣብ ደቡብ ኣፍሪቃ መጀመርያ ወርሒ ጥቅምቲ ክካየድ ዝነበሮ እቲ ዘተ ብጉድለት ቀረብ ብዝብል ዘይንጹር ምኽንያት ካብ ዝመሓላለፍ ንደሓር ሰራዊት መንግስቲ ኢትዮጵያ ኣብ ትሕቲ ሓይልታት ትግራይ ዝጸንሓ ሰለስተ ከተማታት ብምቁጽጻሩ ኣብቲ ዘተ ሰላም ንምእታው መን ላዕለዋይ ወተሃደራዊ ኢድ ይሕዝ ዝብል ቀንዲ ምኽንያት ክኸውን ከም ዝኽእል ኣመታት ዲፕሎማስያውያን ምንጭታት ኣሎ። መንግስቲ ኢትዮጵያ ንዕለት 24 ጥቅምቲ ኣብ ዝጅምር ዘተ ሰላም ደቡብ ኣፍሪቃ ከም ዝሳተፍ ድሕሪ ምግላጹ፣ ባይቶ ጸጥታ ውድብ ሕቡራት ሃገራት ንኩነታት ኢትዮጵያ ብዝምልከት ዕጹው ዘተ ኣካይዱ እዩ። መንግስቲ ሱዳን ናብ ዞባ ብሉ ናይል ን30 መዓልታት ዝጸንሕ ናይ ህጹጽ እዋን ኣዋጅ ኣውጺኡ። እቲ ኣዋጅ ኣብ ዞባ ብሉ ናይል ዝዋፈሩ ሰራዊት ሱዳን፣ ፖሊስን ሓይልታት ጸጥታን ነቲ ቀቢላዊ ግጭት ንምዕራፍ ኣድላይ ዝበልዎ ኩሉ ሓይሊ ክጥቀሙ ትእዛዝ ኣመሓላሊፉ። ካብ ወርሒ ሓምለ ኣትሒዙ ክጓሃሃር ዝጸንሐ ቀቢላዊ ግጭት ብሉ ናይል ህይወት 13 ሰላማውያን ሰባት ድሕሪ ምውሳዱ ንግዜኡ ዝሃደአ እኳ እንተመሰለ፣ ኣብ ወርሒ ጥቅምቲ ዳግማይ ተወሊዑ፣ ብሰንኪኡ ኸኣ 155 ሰባት ሞይቶም። እዚ ከምዚ ኢሉ እንከሎ፣ ኣመሓዳሪ እቲ ዞባ ካብ ስልጣኑ ክወርድ ዝጽውዕ ሰላማዊ ሰልፊ ተኻይዱ። ኣባል ናይቲ ብማሊክ ኣጋር ዝምራሕ SPLM ዝነበረ ኣመሓዳሪ ኣሕመድ ኣል ዑምዳ፣ ኣብ እዋን እቲ ቀቢላዊ ግጭት ድሕነት ህዝቢ ንምሕላው ዝኾነ ስጉምቲ ብዘይምውሳዱ ኣይውክለናን እዩ ብምባል እዮም ሰልፈኛታት ድምጾም ኣቃሊሖም። እቲ ዋንነት መሬት ዘንቀሎ ቀቢላዊ ግጭት ኣዴታት፣ ህጻናትን ኣረጋውያንን ዝርከብዎም ብውሕዱ ህይወት 170 ሰባት ከም ዝወሰደን ልዕሊ 327 ካልኦት ከኣ ቆሲሎም ከም ዘለውን ውድብ ሕቡራት ሃገራት ይገልጽ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።